በተለይ ኣብ ዓድና ዝተለምዱ ባህርያት ሓደ ክልተ ኢለ ክነግረኩም እየ ናብዚ እተው ክንዲዚ ሰብ ኢንቫይት ግበሩ ክንዲዚ ገንዘብ ክኸፍለኩም እዩ እናበሉ ብዙሓት ብዋትስኣፕ ብቴሌግራም ሊንክታት ይመፁ እዚኦም በዝሒ ኣብ ዓመት በዓል ምክንያት ገይሮም ይመፁ ምክንያት ሰላም ጥዕና ሃበለይ ክቡራትን ፈተዋትን ኣሕዋት ከመይ ኣለኻትኩም እዚ ኤፍራታ ኢንፎቴመንት እዩ ናይ ቴክኖሎጂ ሓበሬታታት ናባኹም ዘብፅሕሉ ቻናል ኣብ ዓመት በዓል ከምኡውን ዓበይቲ በዓላት ክኾን ከሎና ካልኦት ናይ ሞባይል ባንኪንግ ምጭብርባርን ገንዘብ ምጭብርባር ብሓፈሻ ገንዘብ ምጭብርባር ኣካውንት ብኸመይ ክንስርቕ ንኽእል በተለይ ኣብ ዓድና ዝተለምዱ ባህርያት ሓደ ክልተ ኢለ ክነግረኩም እየ ስለዚ ብጣዕሚ ዝጠቕመኩም ሓበሬታ ስለ ዝኾነ ተዘይትሕልፍዎ ይመርፅ ሊንክታት ኢትዮ ቴሌኮም ወይ ከዓ ባንኪ ንግዲ ኢትዮጵያ ወይ ከዓ ዝኾነ ባንኪ 10 ጂቢ ወይ 20 ጂቢ ክህብ ስለ ዝደለየ እዚ ሊንክ እዚ እናነኻእኹም ናብዚ እተው ክንዲዚ ሰብ ኢንቫይት ግበሩ ክንዲዚ ገንዘብ ክኸፍለኩም እዩ እናበሉ ብዙሓት ብዋትስኣፕ ብቴሌግራም ሊንክታት ይመፁ እዚኦም በዝሒ ኣብ ዓመት በዓል ምክንያት ገይሮም ይመፁ ምክንያቱ ናይ ዓመት በዓል እከለ ዝተባሃለ ፕሬዚደንት ብከምዚ ይኸኩም ስለደለየ ሊንክ ንኽኡ እናበሉ እዚ ሊንክ ክትነኽኡ ከለኹም ዝመፁኹም ሓደጋታት ድማ ብዙሓት እዮም ሞባይልኩም ሃክ ይግበር ካብ ሞባይልኩም ዘለዎ ፋይላት ናይ መውሰድ ዓቕሞም ልዕሊ እዩ ትጥቀምዎም ሞባይል ባንኪንግ ሲስተማት ሓደጋ ይኣትዉ ኩሉ ዳታኹም ልክ ከም ዝበልኩም ዳታኹም ኩሉ እዩ ኣክሰስ ክግበር ዝኽእል እንትቕፅል ፌስቡክ ቴሌግራም ዋትስኣፕ ምናምን ተሃልዩኩም ብቐሊሉ ኣትዮም ፕራይቬት ፋይልኩም ናይ መውሰድ ዓቕሚ ኣለዎም ከምኡውን ሙሉእ ብሙሉእ ኣካውንትኩም ክወስድዎ ይኽእሉ ስለዚ ዓመት በዓላት እንትቐርብ እከለ ዝተባሃለ ፕሬዚደንት ክንዲዚ ይጅብኸኩም ኢሉ እዚ ሊንክ ንኽኡ ገለ ዝብሉ እንትመፅኹም ካብቲ ሕጋዊ ማለት ሕዚ ኢትዮ ቴሌኮም ተኮይኑ ታብቲ ሕጋዊ ወፃኢ ሕጋዊ ቬሪፋይድ ዝኾነ ኣካውንት ኣለዎ ኢትዮ ቴሌኮም ካልኦት ባንክታት ከምኡውን ካልኦት ድርጅታት ናይ ባዕሎም ቬሪፋይድ ዝኾነ ኣካውንትታት ኣለዎም ስለዚ ካብቲ ሕጋዊ ኣካውንት ወፃኢ ዘይምጥቃም ዓርስኹም ካብ ሓደጋ ይከላኸል ስለዚ እዚ ኣብ ዓመት በዓላት ካብ ዘጋጥሙ ሓደ ናይ ስርቅን ምጭብርባርን ውፅኢት ቴክኖሎጂ ሓደ እዩና ኣብዚ ዓርስኹም ሴቭ ገሩ ፋይላትኩም ተጠንቀቑ ሓዙ ክብለኩም ደሊ ኣብዚ እዚ ሓሳብ እዚ ምላዕለይ ከይቀረየ ዘይተደልዩ ሊንክታት ክብል ኣብዚ ዓመት እስቲ ክንደይ መሓስትኩም ቴሌግራሞም ተሓዲቆም ምናልባት ክንዚ ኢልኩም ኣብ ኮመንት ጻሕፉለይ ዳን ችግር የብሉን ብዙሓት ሰባት ቴሌግራም ኣካውንቶም ክሕደጉ ኢኹም እዚ ከመይ ኢሉ ዝኸውን ትሕሪልኩም ናተይ ስልኪ ከም ኤፍሬም ስብልወልኩም ብዙሓት ኣለኹም ስለዚ ሃክ እንድሕር ተገይራ ኣነ ሃይ ይብለኩም እሞ ከምዚ ዝበለ ፎቶኹም እንድሕር ደሊኹም እዚ ሊንክ ንኽኡ ኢሉ ኤፍሬም ኮይኑ ይዘውግዐኩም ግን ኣነ ሃክ ተገይረ እየ ዘለኹ ዝኾነት ሊንክ ነኽእ ኣለኹ እታ ናይ መጀመርያ ኦኬ ናይ እንታይ ፎቶ ይዳ እዩ ኤፍሬም ዲ ዝለቐለይ ዘሎ ኢልኩም ንስኹም ንሱ ትነኽዎ እሳ ልክዕ ምስ ነኻእኹማ ከም ዘላ ዛ ኣካውንትኹም እቶም ሰባት ንሳቶም እቶም ሃከራት ይቆፃፀርዎ ኣካውንትኹም ማለት እዩ ዘን በዝናኹም ሽመይሶም መሊሶም ካልእ እናተቆፃፀሩ ሓጊዮም ማለት እዩ ሕዚ ብዙሓት ሰባት ኣብ ቴሌግራም እርግጠኛ ብዙሓት ሰባት ሃክ ተገይርኩም ቴሌግራምኩም ንኻልኣይ ግዜ ከፊትኩሞ እዚ ማለት ብቴሌግራም ብዙሕ ዳታ ኢና ንለኣኽ ስለዚ ኩሉ ፋይላትኩም ሉዝ ኮይነ ኣሎ ማለት እዩ ስለዚ ዝተፈላለዩ ሊንክታት ብዘይ ምንካእ ካብ ኦንላይን ምጭብርባራት ካብ ዲጂታል ምጭብርባራት ክትድሕኑ ከም ትኽእሉ ክነግረኩም ፈቱ በተለይ ዓመት በዓላት ድማ ከም ዝበልኩም ኢትዮ ቴሌኮም ክንዲዚ ጂብ ክህብ ደልዩ ገለ ዝበሃሉ ነገራት ኣይትጠቐሙሎም እዚ ክብለኩም ከለኹ ኒኦኮ ልማታት ኣለዉ ኣብ ቴሌብር ውሽጢ ኣቲኻ ውድድር ኒኦ ክንዲዚ ፓኬጅ ሸይጠሎም ማዕንቲ ክንዲዚ ካርድ ሸይጠልኩም ኒኦ ባዕሉ ኢትዮ ቴሌኮም ዝወዳድሩ ነዚ ምክንያት ብምግባር ግን ነዚ ኣምሲሎም ዝጭበርብሩ ብዙሓት ስለ ዘለዉ ካብዚ ምጭብርባር እዚ ክትድሕኑ ኣንሓብኩም ትዘሎ ሓሳብ ይካፍለኩም በኣካል እዚ ማለት ኣብ ባንኪ በሪ ጠጠው ኢሎም ይጸንሑ ዘን ሓፍተይ ወይ ሓወይ ስልክ ባደውልን ይብልኹም ኣብዚ ስልክ ቁፅሪ ምሳውኩም መምሰልኩም እዛ ስልኪ ኣብዛ ናኹም ስልኪ ዛናቱ ስልኪ ሲቢኢ ልክዕ ከምታ ናይ ኮመርሻል ባንክ ኦፍ ኢትዮጵያ ወይ ከዓ ከምዞም ወጋገን ወይ ከዓ ከምዞም አቢሲኒያ ልክዕ ከም ኣገይሮም ሴቭ ይብልዋ ድሕሪ እዚ ሴቭ ተገይራላ ናኹም ቀጥታ ቴክስት ቅርሺ ከም ዝኣትዩኩም ይገብሩ ማለት እሺ ኣነለይ ሓፍተይ ወይ ከዓ ኣነለይ ሓወይ ይብልኹም እሞ ድሕሪኡ ቅርሺ ክለኣኸኒ እሞ ቤዛኻ እንደውፅለይ ይብልኹም يوم تخم حاليكم قرش توصلوا لهم اوكي تلي قال لي دا ችግር ይውል ታይገሩ ሎ መጀመሪያ ስልኩ ሲቢኢ ሉ ሴቪል ዋሉ በታ ስልክሳ በታ ከምቲ ናይ ኢትዮ ማለቲ ከምዚ በታ ስልክ ነሳ ከምዚ ኮመርሻል ባንክ ዝልእኸልኩም ቴክስት ክንዲዚ ገንዘብ ኣብ ኣካውንትኩም ኣትዩ ኢሉ ቴክስት ይልኸልኩም ብልዓል ርእይ ተበልኩም መታ ኢልኹም ኣሎ ሲቢኢ ክንዲዚ ገንዘብ ኣትዩ ኢልኩም ተሓስቡ ኣለኹ ድሕሪማ በቃ አውጽኹም ትዘለኽትዎም ወይ ከዓ ሞባይል ከዓ ንኸጽንሐሞ ኺድ ውጸለይ ይብልኹም
ኣቲኹም ተወጻኹም የለን ቅርሺ ይብልኹም ባንኪ ተወጻኹም ወይ ሞባይልኩም የለን እዚ ሓደ ዲጂታል ምጭብርባር እዩ እዚ ማለት ቴክስት ዲጂታል ምጭብርባር ኣይኮነን በአካል እንዲዮም ከይትውልኒ ቴክስት ዝልእኹልኩም ኣሎ ብዲጂታል መንገዲ እዩ በዚ ቴክኖሎጂ ዘምፀን ሞባይል እዩ ስለዚ ዝበዝሕ ሰብ ሞባይል ባንኪንግ ምጥቃም ወይ ከዓ ኦንላይን ስራሕቲ ምስራሕ ንብዙሕ ሓደጋ ዘሳጥሕ ኮይኑ ይረአዩ እዚ ሓደጋ ኣይኮነን ምክልኻል ዓርሰ ምክልኻል እንድሕር ትገብር ኮንካ ኣብ ኦንላይን ብዙሕ ከስብ ኣሎ ካብ ከምዚኦም ዓይነት ምጭብርባር እንድሕር ትድሕን ኮንካ ኣብ ኦንላይን ብዙሕ ከስብ ኣሎ ስለዚ ዓርስኹም ካብ ከምዚኦም ዓይነት ምጭብርባር እንድሕር ዲሕንኩም ሞባይል ባንኪንግ ምጥቃም ካልኦት ኦንላይን ስራሕቲ ምስራሕ ሴፍ ብዝኾነ መልክዑ ተቐፅሉን ትዕወቱን ኢኹም ሳልሳይ ናይ ኢትዮ ቴሌኮም እየ ክቐፅል ስልኪ ክንድዚ ጂቢ ናይ 300 ገለን ቅርሺ ብክንድዚ ጂቢ ልኢኽናልኩም ኢሎም ቴክስት ኢሎም ብመደበኛ ናይ እዚኣቶም ፍልይ ይብል እዩ ብመደበኛ ስልኪ እዮም ዝለኹልኩም ድሕሪኡ ተጋጊስ ከምዚ እትወለይ ገለ ብዙሓት ሰባት ሓቲትኩምኒ በአካል በተለይ ኤፍሬም ክንድዚ ጂቢ ልኢኹለይ እስከመይ ገይረ ክምልሰሉ ገለ ዝበሉኒ ብዙሓት እዮም ስለዚ እዚ ድማ ዓብይ ስህተት እዩ ሓደ ሞባይል ፓኬጅኩም ክንደይ ፓኬጅ ኣለዋ ምርኣይ የድሊ ካብኡ እንትቕፅል ልኢኹልኩም ምዃኑ ብመን ኣትዩኩም ዝብል እታ ናይ ላዕሊ ሕዚ ኢትዮ ቴሌኮም ክልእ ከሎ 994 ወይ ከዓ ሳፋሪ እውን ከምኡ 774 ይመስለኒ ተስተጋጊ 777 ድዩ ብሓዲኡ ሳፋሪ እውን ይልእኽ በተን መደበኛ ናይቶም ትካላት ቁፅሪ ክለኣኸኹም ክእላ ኣለወን ሕድሕድ ቴክስታት እና ብከምዚ ክንድዚ ጂቢ ልኢኽናልኩም ክንድዚ ስለዝኣተወካስ ሓወት ሓባር እንባ መልሰለይ ብቅርሺ እደሊ ናይ ሽሕን ግዜ አንቅርሺ እዩ ገለ ኢሎም ብዙሕ ቅርሺ ክትልእኹሎም ብኦንላይን ይድውልልኩም ብስልኪ ካብዚኣቶም እውን ክትጥንቀቑ ክመክረኩም ፈቱ በተለይ ምስ ዓመት በዓል ተተሓሒዙ ብዙሓት ስርቅን ምጭብርባርን ስለዝርእየ ዝሓበሬታ እዚ ይቐሪበልኩም ኦንላይን ማለት ዲጂታል ነገር ፍተው ምክንያቱ ዓለም ኣብ ካልእ ለበል እያ በፂሓ ዘላ ዓለም ብኤአይ እያ ትመሓድር ዘላ ኩሉ እዚ ንዓኹም ዝቐርፆ ቪድዮ ባዕሉ ኤአይ እዩ እዚ ካሜራይ ኦን ኮይኑ ንዓይ ክቐርፅ ከለኮ ብኤአይ እዩ ተሓጊዙ ዝሰርሕ ዘሎ ስለዚ ግዜ ኣብ ኤአይ ኢና ዘለና ዲጂታል ዘመን ኢና ዘለና ኮይኑ ግን ምስ ዲጂታል ድማ ዓርስና ክነንቅሕ ክንክእል ኣለና ዓርስና ተዘይንቂሕና ዲጂታል ዘመን በላዕና ክኸውን ክእል እዩ ዓርስና ንሕና ንቂሕና ድማ ዲጂታል ዘመን ንዓና ሓጋዚና ይኸውን ስለዚ ኣብዚኣ ትኩረት ንግበር ምስ ዓመት በዓል ተተሓሒዙ ትኩረት ክትገብሩለን ስለ ዝግባእ እየ እዚ ሓሳብ እዚ ኣቕሪበልኩም በተለይ ባንክታት ኣብ ባንክታት በሪ ባንክታት ተፀቢዮም ኣደውልኒ ኢሎም ሲቢኢ ኢሎም ቴክስት ዝልእኹልኩም ሰባት ተጠንቀቕዎም ብዙሓት እዮም ዘለዉ ብዙሓት ክገጥሙኹም እዮም ሕዚ ምናልባት እዚ ቪድዮ እዚ ሪኢኹም ከድኩም እውን ክገጥሙኹም ከም ዝኽእሉ ምንም ጥርጥር የብለይን ካብኡ እንትቕፅል ዞም ሊንክታት ኢትዮ ቴሌኮም 20 ጂቢ ክህብ ኢሉ ሳፋሪኮም 30 ጂቢ ክህብ ኢሉ ምናምን ዝበሃሉ እከለ ዝተባሃለ ፕሬዚደንት ከምዚ ገይሩ ክህብደል እዩ ገለ ዝበሃሉ ሊንክታት በተለይ ኣብ ዋትስኣፕ ብዘይ ይብላ ኣንሰን ተጠንቀቕዎን ሊንክታት ብዘይምንካ ብዘይካ ሕጋዊ ሊንክ ካብቲ ትካል ወይ ከዓ ካብቲ ትክክለኛ ቬሪፋይድ ዝኾነ በዓል ዋና ወፃኢ ኣይትንኩ ዝለኣኹም ክንድዚ ሰብ ምስእተኹም ክንድዚ ሻሕን ሽልም ይትረፍኩም ዘሎ ገንዘብኩም ንኸይትስእኑ እና ዘሎ ሊንክታት ሻዕርሽ ክትኣርዩ ሻዕርሽ ክትረኽቡ ኢኹም ኢልኩም ንሰን ክትኣርዩ ዘለዋ 100,000 ገንዘብኩም ወይ ከዓ ዘለዋ 10,000 ገንዘብኩም ከይትስእኑ ተጠንቀቑ ክብለኩም ፈቱ ብኻልእ ፕሮግራም ክምለሰኩም እየ ይመችኻትኩም